سلام كميت خونو كوبرات تقاتلت جي استديو نحجم بقر زتفلاليو حدشت معبالتات حيزلكم مسي اللخو سناي مكتتال آب ምዕራብ ትግራይ ዘሎ ዘይሕጋዊ ምሕደራ ምፍራስን ተመዛበልቲ ምምላስን ብዝምልከት ክሳብ 30 ሰነ ክውገን ኣብ ምርድዳእ ተበፂሑ ከም ዘሎ ምክትል ፕረዚደንት ግዜያዊ ምምሕዳር ትግራይ ጀነራል ታደሰ ወረደ ገሊጾም ምክትል ፕረዚደንት ግዜያዊ ምምሕዳር ትግራይ ጀነራል ታደሰ ወረደ ኣብ እዋናዊ ጉዳያት ኣመልኪቶ ንጋዜጠኛታት ኣብ ዝሃቦ መግለፂ ተመዛበልቲ ዞባ ደቡብን ወረዳ ጸለምትን ክሳብ መወዳእታ ጉንቦት ንምምላስ ምንቅስቃሳት ተጀሚሩ ከም ዘሎ ብምሕባር ኣብ ግዝኣት መሬት ትግራይ ዝርከቡ ዘይሕጋዊ ምምሕዳራት ኣብ ምፍራስን ኣብ ምምላስ ተመዛበልትን ምፍታሕ ዕጥቅን ምስ ዝምልከቶም ኣካላት ኣብ ዝርርብ ከም ዝርከቡ ሓቢሮም ኣብ ምዕራብ ትግራይ ዘሎ ዘይሕጋዊ ምሕደራ ምፍራስን ተመዛበልቲ ምምላስን ብዝምልከት ከዓ ክሳብ 30 ሰነ ክውገን ኣብ ምርድዳእ ከም ዝተበፅሐ ዝገለጸ ጀነራል ታደሰ ወረደ ውዕል ፕሪቶሪያ ተግባራዊ ከይከውን ዝዕንቅፉ ሓይልታት ከም ዘለዉ ብምሕባር እንተኾነ ምስ መንግስቲ ፌደራል ብውዕቱም ንሰርሓሉ ኣለና ክብል ሓቢሮም ብተወሳኺ ንውዕል ፕሪቶሪያ ስዒቡ ናይ ዘለዉ ምዕባለታት ተግባራዊ ስራሕቲ ክውገን ካብ ክልቲኡ ዝተዋፀአ ሓይሊ ዕማም ከም ዘሎ ዝሓበረ ጀነራል ታደሰ እዚኦም ድማ ኣብ ክልቲኡ ምስ ዘሎ ኦፕሬሽናል ግንባራት እናተናበቡ ክሰርሑ ምዃኖም ኣፍሊጦም ንሕና ከም ትግራይ ኩሉ ስራሕቲ ወዲእና ኢና ዝበለ ንሱ ስምምዕ ፕሪቶሪያ ከይትግበር ካብ ቀደሙ ተጻምኦታት ነይሮም እዮም ነዚ ንምፍታሕ ድማ ምስ መንግስቲ ፌደራል እናተረዳዳእና ክንሰርሕ ጸኒሕናን ኣለናን እንተኾነ ኣብ ትግራይ ነዚ ዘይቕበል ሓይል ኣሎ ውግእ ንምልዕ ዓልሽርሕሎ ዝበሃል ሓሶት እዩ ነቲ ዝምልከቶ ኣካል እውን ነጊርና ኢና ክብል ከዓ ወሲኹ ገሊጹም ብኻልእ ዜና ሓሮስተት ዞባ ደቡብ ትግራይ ንዘፍረይዎ ምህርቲ ዕዳጋ ብምስኣኖም ንከቢድ ክሳራ ከም ዝተቓልዑ ገሊፆም እዞም ኣብ ወረዳታት ራያ ጨርጨርን ራያ ዓዘቦን ዝርከቡ ሓረስቶትን ኣውፈርትን ካብ ወርሒ መጋቢት ክሳብ ወርሒ መያዝያ ዕዳጋ ብምስኣኖም ፍርያቶም ክጉሕፍዎ ከም ዝተገደዱ ሓቢሮም ሓረስቶት እተን ወረዳታት ኣብዚ እዋን ዝያዳ ኮሚደረ ከም ዘፍረዩ ዝገልጽ ኣካየዲ ስራሕ ደስታ ብርሃን ሕርሻ ኣሕምልትን ፍረታትን ኣቶ የማነ ገብረ መስቀል ትካሉ ብሚልዮናት ብር ዝቝፀር ክሳራ ከም ዘጋጠሞ ሓቢሮም ኣካያዲ ስራሕ ቢኤንድዋይ ሕርሻ ኣትክልትን ፍረታትን ኣቶ መድሃኒ ካሕሳይ ብወገኖም ኣብ ኣስታት 3 ሄክታር መሬት ዝፍረየ ኮሚደረ ከም ዝኸሰሩ ተዛሪቦም ሓረስቶት እተን ከባቢታት ኣይኮነን ዶ ፍርያቶም ናብ ዕዳጋ ሸይጦም ትርፊ ክረኽቦም ሰኣን ዕዳጋ ኣብ ግራውትን ዝተረፈ ምህርቶም ንምጉሓፍ እውን ካልእ ወፃኢ ከውፅኡ ግድን ኮይንዎም ኣሎ ክብል ከዓ እቲ ዝተረኽበ ሓበሬታ ኣረዲኦም ኢትዮጵያ በቲ ሕብረት ኤውሮጳ መንግስቲ ኢትዮጵያ ነቶም ብዘይሕጋዊ መንገዲ ናብ ኤውሮጳ ንዝኣትዉ ዜጋታቱ ንክቕበል ዝርኣዮ ምትሕብባር ትሑቲ ብምባል ንዘንበሮ እገዳ ቪዛ ከም ዝሓዘነት ገሊጻ እቲ ሕብረት ነዚ ውሳነ ደጊሙ ንኽሪኦ ኣብ ቤልጅም ብራስለስ ዝርከብ ኤምባሲ ኢትዮጵያ ትማሊ ኣብ ዘውፀ መግለፂ ሓቲቱሎም ቤት ምኽሪ እቲ ሕብረት ዘሕለፈ ውሳነ ኣብ ኣባል ሃገራት ሕብረት ኤውሮጳ ንምንባር ሕጋዊ ፍቓድ ዘይረኸቡ ዜጋታት ኢትዮጵያ ብኽብሪ ስርዓትን ዘላቕነትን ብዘለዎ ኣገባብ ናብ ሃገሮም ንኽምለሱ ክልቲኦም ወገናት ብሓባር ይሰርሑ ከም ዘለዉ ድማ ጠቒሱም ብ29 መያዝያ 224 ኣብ መርበብ ሓበሬታ እቲ ቤት ምኽሪ ዝወፀ መግለፂ እቶም ብመሰረት ሕጊ እቲ ሕብረት ንኢትዮጵያውያን ቪዛ ንምሃብ ዝውዕሉ ዝነበሩ ኣገባባት ከም ዝተኣገዱ ኣመልኪቶም ከም ውፅኢቱ ድማ ኣባል ሃገራት ሕብረት ኤውሮጳ ኢትዮጵያውያን ብዘቕረብዎ ምርቱዕ መሰረት ቪዛ ኣብ ዝሓትሉ እዋን ነቶም ቅድመ ኩነት ሕድገት ክገብራ ኣይክእላን እየን ኢትዮጵያውያን ካብ ሓደ ግዜ ንላዕሊ ናብ ኣባል ሃገራት ሕብረት ኤውሮጳ ክኣትውን ክወፁን ዘኽእሎም ብዙሕ መእተዊ ቪዛ ማለት ማልቲፕል ኢንትርስ ክረኽቡ እውን ኣይክእሉን እዮም ፓስፖርት ዲፕሎማሰኛታትን ኣገልግሎትን ዘለዎም ኢትዮጵያውያን እውን ብነፃ ቪዛ ከይዋህቦም እዩ ውሳኔ ሕብረት ኤውሮጳ ዘመልክት
ኢትዮጵያ ወያን ቪዛ ንክረኽቡ ዝጽበይሉ ግዜ ካብ 15 ናይ ስራሕ መዓልታት ናብ 45 ክብርኽ ከም ዝተገብረውን ተገሊጹሎም። ምኽንያት ናይቲ ውሳነ እቲ ቤት ምኽሪ መንግስቲ ኢትዮጵያ ኣብ ሃገራት ሕብረት ኤውሮጳ ብዘይ ሕጋ መንገዲ ዝነብሩ ዜጋታቱ ዳግማይ ንምቕባል ዝገበሮ ምትሕባር ትሑት ምዃኑ ስለ ዝተገንዘበ ምዃኑ ከዓ እቲ መግለጺ ጠቒሶም። ወሲኹ ድማ ሰበስልጣን ኢትዮጵያ ዜጋታቱ ንኽምለሱ ንዝቐረበ ሕቶ መልሲ ኣይሃቡን ይብል። ኢትዮጵያ ነዚ ኣብ ዝሃበቶ ምላሽ ዜጋታታ ናብ ሃገሮም ንምምላስን ንስቲ ሕብረተሰብ ዳግም ንምውሃድን ኣብ መንጎ ኢትዮጵያ ነቲ ሕብረትን ዘሎ ጽኑዕ ምትሕብባር ዘየጋናዘበ እዩ ክትብል ገሊጻ። ብተወሳኺ እቲ ውሳነ መንነት ንምርግጋዝ ዝግበር መስርሕ ኣብ ህግም ዘይእተወ ይክብል እቲ ኤምባሲ ነቒፎም። እቲ ቤት ምኽሪ ዘሐለፈ ውሳነ ድማ ኢትዮጵያ ዜጋታታ ካብ ኣባል ሃገራት እቲ ሕብረት ዝምለስሉ ናይ ምቕባል ስምምዕ ተግባራዊ ንምግባር ትወስዶም ዘላ ስጉምትታት ዘተዓናቕፊ ክብል ገሊጾም። ስለዝኾነ ድማ እቲ ሕብረት ውሳነኡ ዳግም ንኽሪኦ ዝሓተተ እቲ ኤምባሲን ኢትዮጵያውያን ካብ ኤውሮጳ ዝምለስሉ ኣሰራርሓ ዝምልከት ምስቲ ዝተመሓላለፈ ውሳነ ኣብ ዝጥዕሙ ስጉምትታት ከምዝዝቲ ሓቢሮም። ሕብረት ኤውሮጳ ኣብ መጀመርታ ዝሰሙን ኣብ ዘውፅኦ መግለጺ ኢትዮጵያ ህጹጽ ሰነዳት መገሻ ኣብ ምቕራብን ስደተኛታት ብፍቓድ ይኹን ብዘይ ፍቓድ ኣብ ምምላስን እኹል ምትሕባር ከም ዘይገበረት ገሊጹም። ኢትዮጵያ ኣብ ምቕባል ስደተኛታት ትርእዮ ምትሕብባር ዳግማይ ክምርምሮ ምዃኑ ከዓ እቲ ኮሚሽን ወሲኹ ሓቢሩሎም። ሕብረት ኤውሮጳ ኣዝዩ ብዙሕ ቁፅሪ ዘለዎም ስደተኛታት ካብ ዝተፈላለዩ ክፋላት ዓለም ይመፅዎ ከም ዘለዉ ዝገለጸ ኮይነን ሓለዋ ዶባት እተን ሃገራት ንምጥንኻር ስጉምትታት ከም ዝወሰደ እዩ ዝግለጽ። ኣብ ዝሓለፈ ዓመት ጥራይ 380,000 ስደተኛታት ብዘይ ሕጋዊ መንገዲ ናብ ኤውሮጳ ከም ዝኣተውን እዚ ድማ ድሕሪ 2016 ዝተረኣየ ዝዓበየ ቁፅሪ ከም ዝኾነን ጸብጻባት የመልክቶም። ብመንግስቲ ዝውነን ሚድያ ፋና ብሮድካስቲንግ ኮርፖሬት ኣብቲ ብሶኒ ብዛዕባ ግብረ ሽበራዊ ስርሒት ፋኖ ኣብ ርእሰ ከተማ ኣዲስ ኣበባ ክብል ኣብ ዝገለጾ ሰነዳዊ ፊልም ብተዘዋዋር መንገዲ ኦርቶዶክሳዊት ቤተ ክርስትያን ተዋህዶ ኢትዮጵያ ተሓባባሪት እቲ ግብረ ሽበራዊ ስርሒት ምዃና ብምኽሳስ ኣብ ልዕሊ ተኸተልቲ እቲ እምነት ልዑል ቁጠዐ ፈጢሩ። መንግስቲ ብልጽግና ኣብቲ ብመንገዲ ፋና ብሮድካስቲን የከሸፈው ሲራ እቲ ዝፈሸለ ውዲት ብዝብል ኣብ ዝተመሓላለፈ ዶኪመንታሪ ፊልም እቶም ኣብ ማእከል ኣዲስ ኣበባ ኣትዮም ግብረ ሽበራዊ ንጥፈታት ከካይዱ ጸኒሖም ዝበሎም ሰለስተ ኣባላት ፋኖ ናይ ኤርትራ መንቀሳቐሲ ቪዛ ይጥቀሙ ምንባሮምን ኣብ ቤተ ክርስትያናት ርክባት የካይዱ ምንባሮምን ብዝገልጽ መልክዕ ገሪኦ እቲ ሰነዳዊ ፊልም ኣዳልይዎም። በዚ ኸዓ ኣብ ደገን ውሽጥን ዝነብሩ ሰዓብቲ እምነት ኦርቶዶክሳዊት ቤተ ክርስትያን ተዋህዶ ኢትዮጵያ በቲ ኣብቲ ሰነዳዊ ፊልም ዝተረኣየ ተግባር መንግስቲ ብልጽግና ኣዝዮም ከም ዝተቖጥዑ ብምግላጽ መንግስቲ ይቕሬታ ክሓተሉ ይጽውዕ ኣለዎም። ቀዳማይ ሚኒስትር እስራኤል ቢንያሚን ነታንያሁ ኣብ ቀረባ እዋን ኣብ ልዕሊ ደቡባዊ ቃዛ ከተማ ራፋሕ ሓድሽ መጥቃዕቲ ክጅምር ምዃኑ ገሊጹም። ቢንያሚን ነታንያሁ እቲ ኣብ ልዕሊ ራፋሕ ክካየድ ተሓሲቡ ዘሎ ስርሒት ምስ ሓማስ ኣብ ስምምዕ ተኹሲ ዶ ምባል ንብጻሕ ኣይንብጻሕ ዘይተርፍ እዩ ዝበለ ኮይኖም ንሱ ነዚ ዝበለ ኣብ መንጎ ሓማስን እስራኤልን ዝካየድ ዘሎ ዘተ ተስፋታት የርኢ ከም ዘሎ ኣብ ዝሕበረሉ ዘሎ እዋን እዩ። ቢንያሚን ነታንያሁ ምስቶም ስድራ ቤቶም ብሓማስ ጅሆ ዝተታሕዙ እስራኤላውያን ኣብ ዝገበሮ ዝርርብ ዘለዎ ጽኑዕ መርገጺ ኣብ ዝገለጸሉ ከተማ ራፋሕ ካብ መሓዝ ዝዓግተና ውዕል ኣይክሉን ይምባሊኡ ተገሊጹ ዘሎም። ቀንዲ መሓዛ እስራኤል ዝኾነት ኣሜሪካ እቲ ኣብ ልዕሊ ራፋሕ ክካየድ ዝሕሰብ ዘሎ ወራር ዶው ክብል ትምሕፀን ዘላ ኮይናን ነታንያሁ ግን ንልመናን መጠንቀቕታን ጆ ባይደን ሸለል ዝበለ እዩ ዝመስል።